ሓደሽቲ መጻእቲ ክንከውን ኣለና ክሳብ 5 ዓመት ትገበርና። ከምኡ ከዓኒ ሲቲዝን ዘለና ከዓኒ ቅድሚ ዓመትና ምግባርና ክንጥቀመላ ንኽእል። ሰላም፣ ከመይ ቀኒኹም? ምሳኹም ዘለኹ እንታይ ከም ትሪኡ ዘለኹም ሕጂ እየ ተስየ፣ ግን ሓንቲ ኣገዳሲት ቪድዮ ስለ ዘላ ንዓኣ ክሰርሕ ኢለ መፅየ። ኣብኡ ከለኹ ዝኾነ መደብ ስለ ዘለና ምስ ደቀይ፣ ንእሽተይ ግዜ ስለ ዝሰኣንኩሲ እንዳሕደረኹ ከለኹ ድዩ ክሰርሕ ኢለ እየ እሞኒ፣ እዚ ቪድዮ ክሳብ መወዳእታ ርእይዋ ኢኹም፣ ብፍላይ ኣብ ካናዳ ዘለኹም ማለት እዩ። ሕጂ ሳመር ሓንቲ ቪድዮ ሰሪሐ ነይረ ዝሓለፈ ዓመት እዩ። ሕጂ፣ እዚኣ ክስታይ ናይ ኦርዲናሪ እንድያ ተወዲኣትኒ። ሕጂ ሳንስክሪን ገብረ። ሕጂ፣ ናይ ምንታይ እያ እዛ ቪድዮ? ናይ ካኖ ትበሃል ኣባላ ብነፃ ንሳይንስ ወርልድ ድዩ ናይ ሳይንስ ቦታታት ናይ ጋላሪ፣ ላይክ ከምዚ ናይ ኣርት ቦታታት ሓደ ሓደ ቦታታት ኣሎ። ኣብ ሙሉእ ካናዳ ልዕሊ 14,000 ድዩ ዋላ 1,400 እንተዘይተጋግየ፣ ምኽንያቱ እታ ወረቐት ስለ ዘይብለይ ሕጂ፣ ንኽሰርሓ ንሓበሬታ ንኽበኩም ኢለ ጥራይ ስለ ዝሰርሓ ዘለኹ እዛ ቪድዮ፣ ግን ኣብታ ኣፕ ክነግረካ እየ ማለት እዩ። እታ ኣፕ እንድሕር ኣውሪድኩም ኣብዚ ክፅሕፈልኩም እየ። ኣፕሊኬሽን እያ መጀመርያ ተውርድዋ ማለት እዩ። መን እዩ ከውርዳ ዝኽእል፣ መን እዩ ክጥቀመላ ዝኽእል ከዓኒ መጀመርያ እቲ ሲቲዝን ዝሓዘ ሰብ፣ ካብ ዓመት ክሓልፍ የብሉን እቲ ሲቲዝን ዝሓዘሉ ግዜ ማለት እዩ። ከምኡ ከዓኒ እዚ ኒውካመር ሓደሽቲ ኮይንኩም፣ ቆልዑ ዘለዎም ብፍላይ ማለት እዩ። እዚ ሕጂ ሳመር ብሬክ ስለ ደዕርፉ፣ ኣበይ ክወስዶም ኢልካ ከዓ ስለ ትጭነቕ፣ ገዛ ክውዕሉ ሲ ኩላህና ንፈልጣ ኢና፣ ክነውፅኦም ጥራይ ኢና ንደሊ። ንብረተይ ኩሉ እዩ ተወዲኡ። ዋላ እዚ የድልየኒ ኣላ ሻፒንግ ምኻድ። ኤኒወይ፣ ከምዚ ከማይ ተኮይንኩም ወይ ተኮይንክን ማለት እዩ፣ ቦታ ኣብ ገዛ፣ ካብ ገዛ ሒዝኩኖም ክትወፃ ትደልያ ዓሚ ብጣዕሚ እያ ጠቒማትና ማለት እዩ። ናትና ሕጂ ወዲኣ ዓመታ ገይራ፣ ንዓመት ሙሉእ ብነፃ ክትጥቀመሉ ትኽእል ኢኻ። ብፍላይ ሳይንስ ወርልድ ማለት እዩ። ንሕና ኣብዚ ቫንኩቨር ዘለኽን ዓሚ ብጣዕሚ ተጠቂመላ እየ ማለት እዩ። ብጣዕሚ ዳርጋ ኣብ ሰሙን ሓደ ሓደ ግዜ ክልተ ሰለስተ ግዜ ንኸይድ ነርና ማለት እዩ። ብፍላይ ሳመር ማለት እየ ዝብለክን ዘለኹ። ሕጂ እታ ኣፕ ምስ ከፈትክንኣ፣ ኣነ ሕጂ እቲ ኣመዘጋግባ ገለ መለ ከርእየክን ኣይክእልን እየ። ምኽንያቱ ኦልረዲ ተመዝጊበ ናይታ ኣፕ ተጠቃሚ ስለ ዝኾንኩ፣ ንስኽን ግን እንታይ ትገብራ ምስ ኣውረድክንኦ፣ ዋላ ወዳት ኮይንኩም ምስ ኣውረድኩሞ፣ ነቲ ኢንፎርሜሽን ፎሎው ግበርዎ። እዚ ግበር፣ እዚ ግበር እንዳበለካ ስለ ዝኸይድ፣ ናይ ግድን ግን ምናልባት ከም ስካም ኮይኑ ኣይስምዓኩም ወይ ሓደሽቲ ተኮይንኩም PR ናትኩም ሰኣልዎ ክብልኩም እዮም ማለት እዩ። ምኽንያቱ፣ ክንደይ ከም ዝገበርኩም ኣብዛ ዓዲ ንኽርእይኹም እታ ናይ PR ትሕቲ 5 ዓመት ዝገበርኩም ክትኮኑ ኣለኩም ኣብዛ ዓዲ። ካብ 1 ዓመት፣ ካብ 0 ማለት እዩ፣ ክሳብ 5 ዓመት ተጌርኩም ክሰርሓልኩም እያ እታ ኣፕ ማለት እዩ። ናይ ሲቲዝን ግን within 1 year ጥራይ እያ ትሰርሕ ማለት እዩ። ኣብ ውሽጢ 1 ዓመት፣ ልዕሊ 1 ዓመት ደይግበርኩም፣ ምክንያቱ ዓሚ ከምኡ ዝበላ ንሰብ ስለ ዝነበራ እየ። ኣነ ትውህብ ምስ ኣበልኩ ስለ ተጠቀምኩላ፣ ንሰባት እንዳሓተትኩ እየ እዚ ኢንፎርሜሽን ረኺበዮ። PR ዝኾኑ እውን ከም ሰለጠን ሓንቲ PR ነይራ ሓፍትና፣ ክትምዝገብ ሕግዛ ነይረ ኣብዚ ዓዲ ስለ ዝነበረት ብኣካል ሓጊዘያ ሰሪሒላ ማለት እዩ። ንሓንቲ ከዓኒ ልዕሊ 5 ዓመት ስለ ዝገበርኪ ክኸውን ኣይክእልን እዩ፣ ዝብል ከዓኒ ሪጀክት ኢሎማ ማለት እዩ ኣብቲ ኣፕሊኬሽን። ሕጂ እዚኣ ኣፕ እዚኣ ኣብ ኩሉ ካናዳ፣ ኣብ ሙሉእ ካናዳ እያ ትሰርሕ። ጥራይ፣ ሓደሽቲ መጻእቲ ክንከውን ኣለና ክሳብ 5 ዓመት ትገበርና። ከምኡ ከዓኒ ሲቲዝን ዘለና ከዓኒ ቅድሚ ዓመትና ምግባርና ክንጥቀመላ ንኽእል ኢና ማለት እዩ። ከም ዝበልኩኹም ኣብቲ ኣፕ እንድሕር ደኣ ክቕበልኹም ተኾይኖም ወይ ሲቲዝንኩም ወይ ከዓኒ PR ኩም ሰኣልዎ ወይ ናምበር ኣብኡ ደሎ እዝን ዝን ጸሓፍዎ ገለ ዝብል፣ ክሓትኹም እዮም ማለት እዩ። ካልእ እንታይ ኣሎ ዝሓተትኩምኒ? ምክንያቱስ እታ ቪድዮ ኣብ ቲክቶክ ምስ ዘርጋሕክዋ ሕጂ ዓመት ምስ ገበረ ምሽ መፀካ ዓመት ዘርጊሕክዮ ዝነበርኪ ብዙሕ ሰብ ርእይዋ፣ ብዙሕ ሰብ ከዓ ንሓቲትኒ ኣብ ዩቲዩብ ክንረኽቦ ኣይከኣልናን እቲ ቪድዮ ሞር ኢንፎርሜሽን ዘለዎ ኢሎምኒ። ስለ ዝበሉኒ እየ እዚኣ ቪድዮ እዚኣ ዝሰርሓ ዘለኹ። ሳመር ከዓ ስለ ዝኾነ እቲ ግዜኹም ንኽትጥቀምሉ ብፍላይ እትዮም ተገዲስኩም ዝደለኹሞ ማለት እዩ። ብኸመይ ሕጂ ናይ ታዋክ ዝሰርሓ ዘለኹ ማለት እዩ። ያ፣ ስለዚ ኣብቲ ከመይ ጌርና ኢና ኣጠቓቕምኡ ምስ ተመዝግብናስ እንታይ ኢና ክንገብር ድሕሪኡ እንድሕር ኢልኩምና ከዓኒ ናብቲ ዝደለኹሞ ቦታ ትኸዱ። ለሲ ሕጂ ኣነ ብናይ ቫንኮቨር ስለ ዝኸዱ ዘለኹ፣ ሳይንስ ወርልድ ክኸይድ ደልየ እታ ኣፕ ኣውሪድያ ኣለኹ፣ ሰር ገይረያ ኣለኹ፣ ኩሉ ምሉ ጀስት ሓንቲ ኣይዲ ክማልእ ኣለኒ፣ ኣነ ምዃነይን ዘይምዃነይን ንኽረጋግፁ ማለት እዩ። ከይደ ሽዑ I have this app ትብልዎም። መጀመርያ ከምኡ ትብልዎም ትኽእሉ ኢኹም። ኦኬ ኢሎም ኮድ ክህቡኹም እዮም። ኮድ ተእትዉ ኢኹም። ኣይድኻ ደሊና ኣለና ምስቲ ናትካ ፕሮፋይል፣ ኣብቲ ፕሮፋይል ዘሎ ደቅኹም ክንደይ ቆልዑት ኣለውኹም ገለ ስለትመልእዎ ስምኩም፣ ናይ ደቅኹም ስም ገለ ኩሉ ኢንፎርሜሽን ስለትመልኦ፣ ምስ ሃብኩሞም እቲ ናትካ እቲ ሜን እቲ ፓረንት ዘሎ ማለት እዩ ኣብቲ ቴሌፎን ዘሎን ኣብቲ ኣይድን ዘሎን ሓደ ዓይነት ምስ ረኣዩ ጀስት የእትውኹም ጥራይ። ሽዑ ካልእ መዓልቲ ክትከዱ ከለኹም፣ "Can I have the code please?" ትብልዎም። በቃ that's it። ኮድ ህቡኹም፣ እታ ኣይዲ ከዓኒ ይሓትኹም። ኣብ ኮድኩም እትው ኣቢልኩም ኣብታ ኣፕ መጀመርያ ከመይ ገይሮም ከም ዘእትውዋ እንታይ ከም ትጥቀሙ ገለ መለ፣ ንእሽተይ ከርእይኹም ክትርእዩ ግበሩለይ ምሻሎ እንድሕር ደይ ክኢልኩሞ "Can you please put the code?" ትብልዎም ትኽእሉ ኢኹም። ሽዑ እንዳእተውዎ ከለዉ እንታይ ይእትውዎ ኣለዉ ከዓኒ፣ ትርእይዎም ትኽእሉ ኢኹም ማለት እዩ። ካልእ መዓልቲ ሽዑ you don't need ዝኾነ ክስታይ፣ ባዕልኹም ኮድ ሃቡና ክትብልዎም ኢኹም። ኣርባዕተ ኮድ እየን፣ ኣርባዕተ ነምበር እየን፣ ክህቡኹም እዮም። ጀስት በቃ ንዓ እትው ኣቢልኩም ኣይድኹም ሬዲ ጌርኩም ፀኒሕኩም እትው ክትብሉ ትኽእሉ ኢኹም። በቃ ከም ድሌቶም ሽዑ ቆልዑት ደስ ዝብል ናይ ሳመር ግዜ ኤኒታይም ዋላ ዊንተር፣ ዊንተር ሕጂ ሓደ ሓደ ግዜ ከም ቀዳም ሰንበት ገለ ንኸይድ ነርና ክትከዱ ትኽእሉ ኢኹም። ካልእ እንታይ ኣሎ? I think ንሱ እዩ ነይሩ መስለኒ እቲ ሕቶታት። እታ ኣፕሊኬሽን ከም ዝበልኩኹም ኣብዚ ስክሪን ገድፈኩም እየ ስማ ናታ ወይ ከዓኒ ኣብ ትሕቲ እዛ ቪድዮ እዚኣ እቲ ኣብ ፕሌይ ስቶር ከይደ እታ ሊንክ ኮፒ ገይረ ኣብዛ ትሕቲ ቪድዮ ክገድፈልኩም እየ። ኣብ ፕሌይ ስቶር ከይድኩም ክትወርዱዋ ትኽእሉ ኢኹም ማለት እዩ። ያ፣ ካልእ ብዝተረፈ ነዚ መስል ዩቲዩበይ፣ ፎሎው በሉኒ ኢኹም፣ ሳብስክራይብ ግበሩ። I think እዛ መደብ እዚኣ፣ እዛ ኣፕሊኬሽን እዚኣ ዓመት ዓመት ከም ዝተረዲኡኒ ዘሎ ማለት እዩ። ኣነ ዓመት ስለ ዘርጊሐዮ ዝነበርኩ፣ ቲክቶክ ስለ ዝሓተተኒ ከምዚ ምሽ መፀካ ዓመ ከምዚ ኢልክ ነርኪ ፖስት በለዮ ገለ ዝብል ምስ መፅእ ጀስት ፖስት ገይረዮ ከለኹ፣ ግን ከም ዝተረዲኡኒ ዘሎ very important ክስታይ ስለ ዝኾነት ዓመት ዓመት ሓደሽቲ ዝመፁ ሰባት ዓመት ዓመት ሲቲዝን ዝወስዱ ስለ ዘለዉ እቲ ኢንፎርሜሽን ከዓ ኩሉ ሰብ ኣይኮነን ዝፈልጦ። I think ኩሉ ግዜ ክሰርሓላን ክፖስት ክብለልኩም ንምዝኽኻር ንካልኦት ሰባት እውን፣ ኣገዳሲት ኮይና ተሰሚዓትኒ። ንስኹም ከዓ ንትፈልጥዎም ሰባት እንድሕር ኣለዎም ኮይኖም ፕሊዝ ሸር በሉሎም። ዋላ ሓደ ኣነ ዝኽፈሎ የብለይ፣ ንስኹም ትኽፈልዎ የብልኩም። እንታይ ደኣ ጀስት ንሰብ ንኽጥቀመሉ ጥራይ። ንምንታይ፣ ብነፃ ነገራት ከሎሲ ዋይ ኖት ዘይንጥቀመሉ? ምክንያቱ፣ ብነፃ እኳ ተኣተና፣ ወይ ብነፃ እንድሕር እኳ ተኸድና ናብቲ ቦታ፣ ኣብቲ፣ ከይድና ማለት ናይ ቆልዕትና፣ ገንዘብ ኣትሊስት ማለት ነጥፈሉ ክሳያሲ ብዙሕ ነገራት እዩ ዘሎ። ንቆልዕት ነገራት ትገዝኦ ነገራት ኣሎ። ምሳሕካ ትገዝእ ኣሎ ወይ ማይ ዲኻ ትገዝእ ወይ ምሻሎ ዝኾነ ነገር ክትገዝእ ትኽእል ኢኻ ንነብስኻን ንደቅኻን ማለት እዩ። ስለዚ ኣትሊስት እቲ ካቨር እንድሕር ኮይኑ፣ ብነፃ ንስኻ ከዓ ንኸይተሰከፍካ ከዓ ወይ ካብ ገዛኻ ዲኻ ትወስድ፣ ሰብ ከከም ምርጭኡ ከከም ናቱ፣ ባጀት ክገብር ይኽእል እዩ። ካብ ገዛኻ ዲኻ ትወስድ፣ ዋላ ኣብኡ ገዛኻ ገዚእኻ ዲኻ ትበልዕ ከዓኒ ነናትካ ምርጫ ትገብር። ገፀይ ሓቢጡ፣ ኦ ማይ ጋድ፣ ሕጂ እንተይተስየ ጀስት ብራሸይ ጥራይ ገይረ እምበር ወላ ሓደ ኣይገበርኩን። ክንወፅእ ስለ ዝኾና ነዛ ፀጉረይ ኣብኡ ከለኹ ከርል ገይረ ሓዲረ ማለት ሓፂበ ሲ ከማን ደሓን ኮይኑ ብዙሕ ኣይነቐፀን። በዚ ድሕሪት በዚ ግን ፅቡቅ ኮይኑ ማለት እዩ። ማይ ፌቨሪት ከርል እያ እዚኣ። እዚአን እንታይ ወደይ ሽመን ገለ ሮል እየን ዝበሃላ። ሶሪ፣ ሕጂ ሓሳበይ ክሳብ ኮይነ ኣለኹ ማለት እዩ። ሓንቲ ነገር ከዓ ኣነ ኣብ መወዳእታ ቅድሚ ምውፃእይ ኣብ ሓንቲ ነገር እውን ኣፕሊኬሽን ድያ ዋላ እንታይ እያ ብዙሕ ክስታይ ኣይገበርኩዋን ዘለኹ፣ ሰርች ኣብ ምግባር እየ ዘለኹ። ግን እንድሕር ሰሚዕኹም ኣለኹም ኣብ ካናዳ ዘለኹም፣ እንድሕር ፈሊጥኩም ኣለኹም፣ ከምዚ ካናዳ ስትሮንግ ፓስ፣ ካናዳ ስትሮንግ ፓስ ትብል መደብ ኣውፂኦም ኣለዉ መስለኒ ከም ተዘጋጊ። ምክንያቱ ጁን 20 ከምኡ ከም ዝበሉ ገለገለ ቦታታት ሲ ብነፃ ክገብርዎ ምዃኖም ነታ መደብ ንሳ ተጠቂምካ ማለት እዩ። ካናዳ ስትሮንግ ፓስ እያ ትብል በቲ ዝረኣኽዋ ማለት እዩ ኣብ ጉግል። ግን ንዝያዳ ሓበሬታ እንታይ ከም ጌርና ኢና ንጥቀመላ፣ እንታይ እንታይ ቦታታት ኢና ክንከደላ ንክእል ከዓኒ ሒዘልኩም ክመፅእ እየ። ንግዚኡ ግን እዚኣ ኣፕሊኬሽን እዚኣ እቲኦም ክትጥቀሙላ ትኽእሉ ተጠቀሙላ። እቲኦም ካብ 5 ዓመት ንላዕሊ ዝገበርኩም ናይ ሲቲዝን ኮይንኩም ከዓ ካብ ዓመት ንላዕሊ ዝገበርኩም ከዓኒ እዛ ብዛዕባ ካናዳ ስትሮንግ ፓስ ኩላህና ነፅንዕ። እቲኦም ዝፈለጥኩማ ከዓኒ ኣብ ኮመንት ፀሓፉለይ እሞኒ ኩላህና ክንፈልጥ ከመይ ጌርና ኢና ኣጠቃቅምኡ እንድሕር ፈሊጥኩሞ ወይ ተጠቂምኩምላ እንድሕር ኣለኹም ኮይንኩም፣ ላንች ገይሮማ ድዮም ኣይገበርዋን ብዙሕ ኣብ ክስታይ ዘለኹ ሓንቲ ግዜ ሰሚዐያ ፅቡቅ ገይረ እውን ሰርች ኣይገበርኩን። ያ፣ ካልኣይ ግዜ ሶሪ ሓዊሱ ይኸውን እየ፣ ግን ስቕ ኢልኩም ተሰሚዕኩሞ ክርድአኩም እዩ። ከይረሳዕኹ ኣብ መወዳእታ ከዓኒ እዚ ንሕና ምሽ ዓመት ጌርና ኣለና ኢለኩም፣ እቲ እዚ ናይ ካኖ ኣፕ እዛ ናይ ነፃ ንሳይንስ ቦታታት ንኸደሉ። ሕጂ እቲ ብነፃ ንኣትወሉ ኦረዲ ኣኺሉ ማለት እዩ። ግን ከዓኒ ሰከንድ ይር ኢሎም ከዓኒ ሰከንድ ይር ሜምበርሺፕ ኢሎም፣ ፈርስት ይር ሜምበርሺፕ ፍሪ ምሽ ነይሩ፣ ሰከንድ ይር ሜምበርሺፕ ከዓኒ 50%። It's not bad። ብጣዕሚ ፅቡቅ ኮይኑ ተሰሚዕኒ ማለት እዩ። ኣነ ኣብቲ ዝደለኽዎ፣ ደቀይ ኣብ ዝደለይዎ ከዓኒ ከድና ብ50% ኦፍ ክንኣቱ ንኽእል ኢና። ለሲ ሕጂ ናይ ኩላትና ንሓንቲ ግዜ መእተዊ 100 እንድሕር ኮይኑ ብ$50 ክንኣቱ ንኽእል ኢና ማለት እዩ። Which is not bad ማለት እዩ፣ ብጣዕሚ ፅቡቅ። ስለዚ ተጠቀሙሉ ኣይተጠቀሙሉ ጀስት መንበር ምዃኑ፣ ላይክ እቶ ሰት ኣፕ መግበርዎ ተጠቂምኩምሉ ምስ ደቅኹም ዝበለፀ ማለት እዩ። እዚ ንሕጂ ግዜ ነዛ ዓመት እዚኣ ማለት እዩ። እንድሕር ዘይተጠቂምኩምሉ ግን ካብ ስቕ ኢሉ ዝሓርር ቆልዑ ተለይኹም ብፍላይ ማለት እዩ። ተዘይብልኩም ዘይክትጥቀሙ ተዘይደሊኹም it's okay። እንድሕር ኣለይኹም ግዜ ድዩ ብጣዕሚ ኢልኩም ቢዚ ኮይንኩም ብትምህርቲ ብስራሕ መንበር ምዃኑ፣ ኣትሊስት ኔክስት ይር ሜቢ ግዜ ዝህልወኩም ግዜ ክኸውን ይኽእል እዩ። ስለዚ 50% ኦፍ ክትረኽቡ ትኽእሉ ኢኹም ማለት እዩ። ሆፕፉሊ ኣብቲ ናይ ነፃ ግዜ ክትጥቀሙ እንተዘይኮይኑ ከዓኒ 50% ኦፍ። The third year ከዓ እንታይ ይገብርዎ ከዓኒ ኣፕዴት ክገብረኩም እዮም ማለት እዩ። ምክንያቱ ዓመት ዓመት ስለ ክሰርሓላ መዲበ ዘለኹ ማለት እዩ። ብሰላም ክሳብ ሽዑ የፅንሓና። ሕጂ ኣብዚ ኣኽለኒ። እዛ ቪድዮ ክሳብ መወዳእታ ክትርእይዋ ከዓ ተስፋ ገብር። ናብ ካልኦት ሰባት እውን ሼር በልዋ ኢኹም። ሕጂ ኣነ እንዳወፃኹ እየ ገድፈኩም፣ ፀጉረይ ከተዓራሪ። የቐንየለይ። ዝኾነ ሕቶታት ተሊኩም ከዓኒ ዘይበርሃልኩም ኣብ ኮመንት ግደፉለይ። ግዜ ተረኺበ ወይ ብቪድዮ ወይ ከዓኒ ብፅሑፍ ክምልሰልኩም እየ። ክሳብ ሕጂ ስለ ዝሰማዕኹምኒ የቐንየለይ። ባይ ባይ።